ክቡራት ተኸታተልቲ ድምፂ ህዝቢ ኤርትራ ዋሽንግተን ዲሲ ከመይ ቀኒኹም ኣትንክንወ ዝበለ ኸይደሎ መስለኒ ኣፕዴት ካብ ዘይንገብረኩም ሕጂ እውን እቲ ኣፕዴት ወላ ሓንቲ ለውጢ ዘለዎ ነገር የለን እዚ ናይ ሜድያታት ጫውጫውታት ሰምዑ ኣለኹም እቲ ዘሎ ኣብ ቀርኒ ኣፍሪቃ ዘሎ ኩነታት ናበይ ከም ዝኸይድ ኣይፍለጥን እዩ ግን እቲ ሜድያታት ሶፋ ዝበሃል ዘሎ ሓደ መራሒ ስርዓት ህግደፍ ወተሃደራቱ ንትግራይ እትይዎም ይበሃል ኣሎ ማለት እዩ አብይ አሕመድ እውን ትግራይ ኢትዮጵያ ስለ ዝኾነ ወተሃደራተይ ብኣየር ተሰኒዮም በትግራይ ከይዶም ዶባት ክሕልው ኾዲዮም ዝተንኮፎም ንዕኦም ድማኒ ወይሉ ይብሎም ኣሎ ማለት እዩ እንታይ ዝኾነ መን ኢኹም ዝብሎም ዘሎ ንሕወሓት ንቲዲኤፍ ከምሎም ኣሎ ኢሳያስ ከዓ እንታይ ዝገብር ዘሎ ትስልቅ ከም ትሪኦ ዘለኹም ፍርሒ ዘንቆሎ ኣብ ቲዲኤፍ ተወጢሑ ምስ ኣብይ ክገጥም ይሓስብ ኣሎ ማለት እዩ ሕጂ እንታይ ከም ዝኸውን ወላ ሓንቲ ኣይንፈልጥን ማለት እዩ እንታይ ኢላሉ ሓደ ነገር ብሩህ ክኸውን ዘለዎ ግን እቲ ጽምዶ ክልተ ፈራሓት ተጻሚዶም ንሓደን ምክልኻል ጀሚሮሞ ዘሎ ክሳብ ዘሎ ግዜ ኮፍ ኢልካ ክሳብ ዘይተዘራረብካ መወዳእቱ ኣብ ኩናት ይዝውዳእ ስለዚ ሓደ ዘረባ እንተዳ ኣሎ ኮይኑ ምስ ትግራይ ማለት እቲ ኣካል ናይ ኢትዮጵያ ከም ምዃና መጠን ምስቲ ፌደራል መንግስቲ ክትዘራረብ እንተዘይክኢላ ሰላም እንተዳ ኣብ ሰላም ኣብ ጠረጴዛ ክዛረቡ እንተዘይክኢሎም መጨረሽኡ እቲ ኩናት እዩ ኩናት ድማኒ ንኹሉ ይዝፀሉ ማለት እዩ ምክንያቱ ከምኡ ክሳተፉ ስርዓት ህግደፍ ክሳተፍ እዩ ኣቦጓይላ መሃንድስ ናይቲ ዘይምርግጋእ ንሱ እዩ ሽጉርቲ ዘቐብልካ ከምቲ ኣብይ ዝበሎ ሽጉርቲ ካራ መቕዘፊ ናይቲ ሽጉርቲ ዘቐርብ ክብል ከሎ እንታይ ማለት እዩ ጥይት ጥይት ዘቐብል ጥይት መን እዩ ዘቐብል ኢሳያስ እዩ ዘቐብሎም ንበዓል ፋኖ ሕጂ ንግዚኡ እንታይ ገይሩ ዘሎ ነቲ ፋኖ ብዛዕባ ጉዳይ እቲ ምስ ትግራይ ዘሳሕቦም ከልዕልዎ ከም ዘይብሎም ገይሩ ኣደቂስዎ ዘሎ ማለት እዩ ንምንታይ ንኽሕሾ ስለዚ ንግዚኡ ዝደቀሰ ይመስል ዳዕሮን ክምለስ ይኽእል እዩ ሕጂ ግን እቲ ቀንዲ እቲ ኩናት ክጅመር ኮይኑ ኣብ መንጎ መን ኣብ መንጎ ትዕግርግር ዝገብር ዘሎ ነቲ ኤርያ ሰላም ከልይዎ ዘሎ መራሒ ስርዓት ህግደፍ ከምኡውን ኣብይ ኣሕመድ መራሒ ኢትዮጵያ ይኸውን ማለት እዩ እቲ ሓደ ከም ዝነገርናኩም እንታይ ሒዙ ዘሎ ድሮናት ዘመናዊ መሳርሒ ዝዓጠቐ እዩ እቲ ሓደ ከንታይ ሒዙ ዘሎ ዝዓከሳ ታንክታት ማለት እዩ በዚ እዋን በዚ ግዜ እዚ ድሮንን ታንክታትን ኣይወዳደራን ማለት ተበጣጠንቲ እውን ኣይኮናን ቃሳቃሳ ከም ዘይክእላ እዮም ዝገብርዎን ማለት እዩ ስለዚ እቲ ኩናት ከይጀመረ ከሎ ናበይ ዘዝዩ ከም ዘሎ ፍሉጥ እዩ ስለዚ ሓደ እዚ ኩናት እቲ ማሕበረሰብ ዓለም ጠጠው ተዘየቢልዎ ብዙሕ ህልቂት ልክዕ ካብቲ ዝሓለፈ እውን ፈዘይ ገዲሉ ካብኡ ዝነስ ኣይኮነን ማለት እዩ ስለዚ ኩናት ጠጠው ክብል ስርዓት ህግደፍ ኣደብ ክገብር ኣለዎ መራሕቲ ትግራይ እውን ምስ ካልእ ሃገር ፀሚትካ ኣንጻር ሃገርካ ትኸዶ it doesn't make no sense ብሕጊ እውን ኣይፍቅደሎምን እዩ ስለዚ ደና ኮፍ ኢሎም ፈቲሖም ምናልባት እቲ ዝመፅእ ዘሎ ናይ ኩናት ደመና ናይ ኩናት ሃዋህው
ክዓርፍ ይኽእል እዩ እንተዘይኮይኑ ግን መን ይስዕር ኩነታት ምስ ኮነ ክሪኦ ኢና ማለት እዩ ስለዚ እቲ ናይ ኩነታት ዘይምርግጋእ ኣብ ቀርኒ ኣፍሪቃ ቀፂሉ ኣሎ ኩናት ዳርጋ ዘይተርፍ እዩ ዝመስል ዘሎ ኩሉ ሰብ ብዝተኻእሎ ነቲ ኩናት ጠጠው ከብል ክፅዕር ኣለዎ ግን እቶም ወሰንቲ ናይቲ ኩናት እቶም ሃንደስቲ ማለት እዮም ማለት መራሒ ስርዓት ደገፍ እዩ ብሓደ እውን ኣብይ ኣሕመድ እዩ ማለት እዩ ስለዚ ከመይ ይኸውን ኣብ ዝመፅእ ክንሪኦ ኢና ንግዚኡ ግን እቲ ዘሎ እቲ ኩነታት ናብ ዝኸፈ ይኸይድ ከም ዘሎ ክንሕብረኩም ንፈቱ ፅኒትኩም መልእኽትና ናይ ሰማዕኩም ይቐኒየና ድምፅኩም ድምፂ ህዝቢ ኤርትራ ካብ ዋሽንግተን ዲሲ USA February 17 2026 ሰላም መዓልቲ ባይ